دمسي السنة زي كاب كتما لندن زم حلالف دمصخوم دمسي السنة صنبل ناصنات إرترا مرز قريبكا معر بلع مالتيو كم جبو اتي لعول مسواتي كفيلون حصار مكرا تصاويرون بعداوي مجزأة سعيرو لولاونات إرترا زرقاقة هزب إرترا صنبل ناصنات هاغورون بحد لبي بفقري أب حد دراش كبعلن يروو انتخونا زراقن كالله صوري ماي نيستا خمز بحال بسنكي افلاقي بوليستات سرعة قداف ازي عدل ازي خقبر ايتعدلن إرتراوي أب كندينتي نقز هزبنا خوين زولو سرعات حبيرو زمكتن حسامو مختم تاز قبرلن بنحنا نسخومن دقافن تقاومن منقست خوينو اتا كبور ناصنت استخفلا إرترا أب إيدسو ساعتن طلاماتن سلزو ودقت هزبي إرترا أب كندت أمان فرنس وقات دقو زستمقر نبور هيواتو بسلام زمرح بخوينات زعنو محبراوي تكالاتو زهنت نعمتات تسد زيغا أب كندينا بهاقورو زملس قداي مأسرتي كنصلا داغماي ناب سدت كبتاتن تفريدوم ابزوان زي إرترا وحدات زعندرولا بزحات دما رؤسهم زدرنولا وحدات مليونات هابت زدلبولا اشحات صمم زحدرولا فتحي زغعصصلا تبديلكا سماعي زي ترخبلا دق مريت زختيموم غوانت زخبرولا نفتحي افهم زخفتو كدعا تباهيلوم زهدنولا بدلنياتات زشيمولا اشحات زيغاتات هاغروم غديفوم اب سدت كرفح نابرا كحلفو زقصوبلان تزفا زي بلان ناي مريت جهنب اسات كوين الله برقت هزبي إرترا ناتي زبلو حسامون طلبون بزقباء زردان إهن مهن زبل سرعات انت زهلوه تأميت أميه أعنقلني عريقة كدنني حميمة فوسني دخيمة أعرفني لو أيمن مرران أبز حلفة عسران شدشن عمتات ولاكوا سرعات قدفت أنك فشلتاتو نمو قلباب نايك أمشاد عنكفوني مسمسات يفتر أهازات بمدردار أبي إرترا لمعتاوي مدبات كم تسلاسله محبراوي أقلقلوت كم تزرقحن فتحي كم زلون يوهات كدناقر يلفلف إرترا بسدت بقبو سبات بمجواي بموت بمأسرتي بمقهات سبعو مسالات بتناخاسيت مسقورا بتهاقرات بلوغاميت أفسبن بولك أملاخنتيات فلت أبتحتي ولك أملاخ سرعة قدف هزبي إرترا أب موائلو والاون أبتحت بعداوانن قوانوتن انكالو أقاتي مو زي فلت مسالاتون كبرون تقفيفو أسقاق هيوتن أدر عن زمل أنابرا يحلف الله هزبي بزي سكفتا بزا أمنو هيمانوت صلاتو خيفتسم بحلاوي لمدتاتو كيزوتر بسليتي ازي قبر زي تقبر تباهيلو ممرحنا توهبام مرحة هيمانوت انات أسرون انات هدنون نوايات أبيات صلاتن قدسان بوتاتاتن منغستي انهاقرون انام حضرون هزبي حسابو بنات أخي قلت وكلتو كيمرتن تحريمون انكالله سماو ناصنت هزبي إرترا انتاي ترجم الله هزبي إرترا بتوم ناتي زبلام دقو لعلتهم بعداوان غزات زفصمو بدلات انا تጨፍጨፈን እና ተረግጸን እንከالله ስለ ናጽነት መወርዛይ ኣብ መቃብር ስውዓት ምስዕሳዕን ብስውዓት ምልጋጽንዩ ዝቁጸር መራኸቢ ብዙሃንን ስርዓት ግደፍን ጠላማት ወከልቱን ኣብ ዝሓለፈ 26 ዓመታት ናጽነት ተኣምር ከም ዝተሰርሐን ኣብ ጎደናታት ኣስመራ ሚልዮናት ዶላር ዝተዋሃቦ ዘብለጭልጭ ሽልማትን ርሽታትን ብምድላው ብጭሩሕታትን ጓይላታትን መን ኣሎ ኸማናይሎም ዝገልጹሉ ዘለው ይኹን እምበር ስርዓት ግደፍ እቶም ኣብ ዝሓለፈ 26 ዓመታት ብዘይ ፍርዲ ዝቐንጸሎምን ዝኣሰሮምን ዝራሰዮ ንብረት ብሰንኪ ገደብ ዘይብሉ ግዱድ ሃገራዊ ኣገልግሎትን ስእነትን ናብ ስደት ሃጥ ዝበሉን ኣብ ማእከላይ ባሕርን ምድረ በዳ ሰሃራን ዝሃለቑ ኤርትራውያን ኣብ ማዓስከራት ስደተኛታት ብፍላይ ድማ ኣብ ሃገራት ሱዳንን እስራኤልን ኢትዮጵያን ሊብያን ኢጣልያን ዋና ሲኢኖም ዝንከላበቱን ኣብ ጭንቀት ዘለውን ኣማኢት ኣሽሓት ኤርትራውያን ግን ብጭቕ ኢሉ ኣይዛረብን እዩ ሕሉፍ ሓሊፉ ህግደፍ ዋላቶም በብእዋኑ ኣብ ማእከላይ ባሕሪ ዝጥሕሉ ዘለው ኣማኢት ኤርትራውያን ክደናገጽ ሲትረፍ ካልኦት ሃገራት ባንዴራታትን ኣብ ፍርቂ ዘንጊ ብምውራድ መዓልቲ ሓዘን እናገለጻን ሰብኣዊ ሓገዛት እናለገሳን እንከለዋ ፍጥረት ሰብ ዘይብሉ ህግደፍ ግን ሬሳታት ናብ ኤርትራ ንኸይኣቱን ስድራቤታት ግዳያት ንቡር ሓዘን ከይፍጽሙን እዩ ዕንቅፋታት ዝፈጥር እቲ ኣብ ዝሓለፈ 26 ዓመታት ተሃኒጹ ዝበሃል ዘሎ ትሕተ ቅርጺ ይኹን ካልእ መደባት ልምዓት ስርዓት ግደፍ ሓታት ዘይብሉን ክሳራን መኽሰብን ናይተን ባዕሉ ዝቆጻጸረን ቁጠባዊ ትካላት ግደፍ بنت أقول بتها جراو أقل جلوتن كبير تراز وجوح حزلو معدنات سرخبة بليونات أتاو غيره طمعوي مدبات المعات انتفت سمه زنيت هيكونن
ويدا سرعة قدف ازغير تراي مبال سلطة خوين امبر معريو فشلتاتون بالشوم محدارون بقنعنا نهزب إرترا تصاب انت زغرب اتوم اب كل ولك ملاخي سياس زلو غبرتن حدقتن كاب مأسرتن غبنن بالشونان كوتو اي مملطون نيروم اب إرترا امرو ملحاس اداون عينتن إرتراوያን بسرعة قدف سلازونن اتي نسو زهبو زنبو حبريتا بخال نص اكال كترغاغصون حقي كتفلطن ايكالنيم እቲ እንኳ አማራጺ ነቲ ስርዓት ግደፍ ንህዝቢ ኤርትራን ዓለምን ንምሽሓጥን ንምድንጋርን ዕድመ ስልጣኑን ምንዋሕን ዘቕርቦ ዝተጋነነን ጉጉይን ጸብጻባት ምቕባል ወይ ድማ ነቲ ካብ ዝተፈላለየ ምንጭታት ዝርከብ ዘይምሉእ ከፊላዊ ሓበሬታን ህግደፍ ባዕሉ እንተ ብገርሁ እንተስን ፖለቲካዊ ሃልኪ በጮቕ ዘብሎ መግለጺታት ምቕራብ እዩ ንኣብነት ኣብ ዝሓለፈ 26 ዓመታት ኣብ መዳይ ትምህርቲ ብዝሒ ተምሃሮ ብዓሰርታት ኣሽሓት ከም ዝወሰኸን ኮሌጃት ከም ዝተሃንጸን ዝከሓድ ኣይኮነን ምኽንያቱ ብዝሒ ህዝቢ እናወሰኸ ምስ ዝኸይድ ኣብ ማኣዲ ትምህርቲ ዝሳተፉ ዜጋታት ከም ዝተዓጻጸፍ ርዱ እዩ ዝተደርደሩ ኣሃዛት ምቕራብ ግን ብቑዓት መምዘኒ ምዕባለን ለውጥን ክኾኑ ኣይክእሉን እዮም እቶም ብዝተፈላለየ ሞያ ተመሪቖም ዝበሃሉ ዘለዉ ዜጋታት ስራሕ ረኺቦም ናብርኦም ከመሓይሹን ስድራቤቶም ክሕግዙን ክኢሎም ዶ ካልኣይ ደረጃ ምስ ወድኡ ናብ ላዕለዋይ ደረጃ ዝተሰጋገሩ ክንደዮም ብዙሓት ክኢላታት ኤርትራ ስለምንታይ ሃገሮም ገዲፎም ናብ ስደት የምርሕለው መንግስቲ ኤርትራ ብቑዓት ክኢላታት ኣፍርየ ኢሉ ዝምካሕ እንተኾይኑ ስለምንታይ ካብ ግዳም ዶላራት ከፊሉ መምሃራንን ካልኦት መያውያንን ይቆጽር ኣሎ ኢልና ምስንሓትት እንረኽቦ መልስታትን ሓቅታትን ምስቲ ስርዓት ግደፍ ኣመዝጊበዮ ዝብሎ ዓወታትን ግስጋሰን ዝቃረን እዩ ኣብ ኤርትራ ብሕጊ ዝምእዘዝ ዲሞክራሲያዊ ስርዓት እንተዝህሎን ኣብ ዝተፈላለዩ ኩርናዓት ዓለም ዘለዉ ምሁራትን ክኢላታትን ኤርትራውያን ሃገሮም ከማዕብሉን ከሃንጹን ቁኑዕ ማዕጾ እንተዝኸፍተሎምን ዕድላት እንተዝወሃቦምን ኣብ ኤርትራ ሕፅረት መሃንድሳት ሰብ ሞያ ጥዕና መምሃራን ክኢላታት ሕጊ ተመራመርቲ ስነ ኪነትን ቁጠባን ኣይመሃለውን እቲ ኣብ ኤርትራ ዘሎ ዓቕሚ ሰብ ብዝግባእ ኣብ ዘድመዓሉ ዓውድታት ስራሕ እንተዝምደብን ሙሉእ ናጽነት እንተዝወሃቦን እውን ኤርትራ ንግዳማዊ ሓገዝ ኣይመማዕደወትን ኣብ መዋእል ህግደፍ ክእለትካን ሞያዊ ብቕዓትካን ኣይኮነን ሓላፍነት ዘውህበካ ንስርዓት ህግደፍ እሙን ጉንቡሕ ጥልዕ ትብልን ዝወሃበካ መምርሒታት እሽልካ ትትግብርን ክትከውን ኣለካ ኤርትራውያን ድሕሪ ናጽነት ኣብ ምህናጽ ብኹናት ንዝዓነወት ሃገሮም ንምስታፍ ብትግሃት ተዋሲኦም ጥራይ ዘይኮነ ናጻ ጉልበቶምን ንብረቶምን ወፍዮም ወጻተኛታት ኣብ ኤርትራ ርእሰማሎም ከዋፍሩን ሓገዞም ክልግሱን ኣምባሳደራት ኮይኖም ሰሪሖም ሎሞውን እቲ ኒሕን ሃገራዊ ፍቕርን ኣብ ቦትኡ እኳ እንተሎ ህግደፍ ካብ ሕሙም ፍልስፍንኡ ክሳብ ዘይተናገፈ ክእለትን ጸጋታትን ኤርትራውያን ኣብ ረብሓ ህዝቢ ኤርትራ ኣይክውዕልን እዩ ኤርትራዊ ብኽፍወስ ዝኽእል ሕማም ህይወቱ ኣይመሓለፈትን ናብ ጎረባብቲ ሃገራት ክፍወስ ገንዘቡን ግዝኡን ኣይምኸሰረን ነይሩ ኣሰራርሓ ስርዓት ግደፍ ግን ቁስልን ከለካ መድሃኒትካ ምሕባእ ስለ ዝኾነ ንህዝቢ ዘሳትፍ ፖሊሲታት ስለ ዘይብሉን ኣነ ጥራሐ ንኤርትራ ዝሰርሓላ ዝብል ኣተሓሳስባ ስለ ዘለዎም መሰረታዊ ለውጢ ክመጽእ ኣይክእልን እዩ ኣብዚ እዋን እዚ ዝተምሃረ ይኹን ዘይተምሃረ ኤርትራዊ ከመይ ኣቢለ ካብ ኤርትራ ይወጽእ እምበር ተማሂረን ሰሪሐን ኣብ ኤርትራ ሰላማዊ ህይወተይ ክመርሕ ይኽእል እየ ዝብል ባህጊ የልቦን ብሰሪ ሰንካም ሜላታት ስርዓት ግደፍ ኤርትራዊ ንሃገሩ ከም ንብረቱን ናቱን ኣብ ዘይቆጽረላ ደረጃ በፂሑ ኣሎ ከምቲ ኣብ እዋን ገዛእቲ ኢትዮጵያ ህዝቢ ኤርትራ ንመሰሉ ክቃለስን ከሎ ተገንጸልቲ ዕሱባት ዓረብ ሸፋቱ ዝብሉ ኣስማት ዘጠመቕዎ ስርዓት ግደፍ ኣብ ክንዲ ማኣዲ ዘተን ዕርቅን ዝዕድም ጥርዓናት ህዝቢ ዝሰምዕን ምብትታንን ስደትን ኤርትራውያን ክግትእ ዝፍትንን ኣብ ኤርትራ ፍትሒ ይንገስ ሕድር ስዋዕትናን መሰል ሰብን ይከበር ንዝብሉ ደለይት ፍትሒ ብህግደፍ ከደምቲ ስርዓት ወያነ መሳርሒ ስለይ ኣሜሪካ ከዳዓት ዝብል ስም ተዋሂብዎም ዘዝተወልደ መንእሰይ ናብ ውትድርና ተበገስ ዝበሃል እንተኾይኑ ይብዛሕ የሓድ ቁጠባዊ ንጥፈታት ብህግደፍ ኣብ ዝተገበተሉ መዓልታዊ ህይወትካ ብስርዓት ግደፍ ዘዋፍሮም ሰለይትን ብረት ዝዓጠቑን ዝጽሎ እንተኾይኑ ስርዓት ግደፍ ዓመት ብኣጋጣሚ መዓልቲ ናጽነት ዘስምዖም መደረን ዘቕርቦ ዘቕጸልጸል ጸብጻባትን መርዚ ቀሪብካ መዓር ብላዕ ማለት እዩ ንህዝቢ ኤርትራ ድማ ሰኣን የብለይን ኢለ እንተበኸኹ እግሪ ዘይብሉ ረኣኹ እዩ ጽላል ካብ ሕቡራት መንግስታት ኣሜሪካ ግንቦት 2017